እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብደሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ብገዛ ምስቲ ዝነበረኒ ከቢድ ምስ ዕድመይ ዘይከይድ ስራሕ ድፍእ ክብል፣ በቲ ድማ መምሃራነይ ንዝሃቡኒ ዕዮ ገዛ ክሰርሕ ብዘይምኽኣለይ፣ ብመምሃራነይ ዝወርደኒ ዝነበረ መቕጻዕቲ ሎሚ ክሓስቦ እንከለኹ፣ ብኽልተ ይህረም ከም ዝነበርኩ ይበርሃለይ። ኣብቲ ተጸጊዐ ዝነብረሉ እንዳ ሓወቦይ መቸም፣ ክሳብ ኣእጋረይ ተሓላሊኸን ሰንደልደል ዝብል፣ ክሳብ ዓቕመይ ወለል ኢሉኒ ክወድቕ ዝደሊ ስለ ዝሰርሕ፣ ምሸት ድቃስ ጥራሕ እዩ ዝረኣየኒ ነይሩ። ናብ ቤት ትምህርቲ ምስ ከድኩ ግን ኩሎም መማህራነይ በብተራ ብሻሙጥ ክሃርሙኒ ነይርዎም። ምኽንያቱ ዝተባሃልክዎ ከየማላእኩ ስለ ዝመጽእ። ብፍላይ ሓደ መምህር ነይሩ፣ ናይ ቁጽሪ እዩ። ኣብ ልዕለይን ኣብ ልዕሊ ካልኦት ህጻናት ዝነበሮ ጭካኔ እዚ ክበሃል ዘይከኣል እዩ ነይሩ። ሒዝዎ ዝመጽእ በትሪ ኣዝዩ ተሪር እዩ። ሕሉፍ ሓሊፍዎ ነታ በትሪ ሽም ኣውጺኡላ ነይሩ። ንሱ ክመጽእ እንከሎ ተማሃሮ ኣብ ራዕዲ እዮም ዝኣትዉ ነይሮም። ዓርቢ ዓርቢ ናይ ሕቶን መልስን መደባት ነይርዎ። ኣብ መምሃሪ ክፍሊ እትው ኢሉ ኣርባዕተ ሕቶታት ኣብ ሰሌዳ ይጽሕፍ። ምድማር፣ ምቕናስ፣ ምርባሕን ምክፋልን። ኣብ ክፍሊ መቸም ነፍሲ ወከፍ ተማሃራይ ቁጽሪ ይወሃቦ እንድዩ። እቲ መምህር ከኣ ደስ ዝበሎ ቁጽሪ ሃንደበት ምስ ጸውዐ፣ እቲ በዓል ቁጽሪ ተማሃራይ ብድድ ኢሉ ናብ ቅድሚት ክወጽእን ነቲ ዝተዋህቦ ዕዮ ኣብ ቅድሚ መምህርን ተማሃሮን ወጺኡ ክሰርሖ ይግደድ። ቁኑዕ እንተሰሪሕዎ ናብ ኮፍ መበሊኡ ብሰላም ይምለስ። እንተዘይሰሪሕዎ ግን እዝኑ ሒዙ ይንብርከኽ እሞ፣ ደሓር 10 ሻሙጥ ኣብ የማንን ጸጋምን ኣእዳዉ ተሸሚጡ ኮፍ ይብል። እዚ እቲ በዚ መምህር ዝግበር ዝነበረ ኢሰብኣዊ ግህሰት መሰል ህጻናት እዩ ነይሩ። ኣብቲ እዋን ግን ወለድን መንግስትን እውን ዝቕበልዎ ቅኑዕ ኣተሓሕዛ ቆልዑ እዩ ነይሩ። ኣብ ገዛ በትሪ፣ ኣብ ቤት ትምህርቲ በትሪ፣ ብኹሉ ስቓይ ዝኾነት ህይወት ሒዘ ምንባር ግን እቲ ዝተዋህበኒ ጽሕፍቶ እዩ ነይሩ። ኣብ እዋን ዕረፍቲ ሓያሎ ተማሃሮ ጠዓሞት ይማልኡ እኳ እንተነበሩ፣ ንዓይ ብሰይቲ ሓወቦይ ስለ ዘይተፈቕደለይ ቦርሳይ ብጥርሑ እየ ዝኸይድ ነይረ። መማህርተይ ኮፍ ኢሎም ነናቶም ጠዓሞት ኣውጺኦም ክበልዑ እንከለዉ ኸኣ ኣፈይ ማይ እናመዓጎኒ ዓይኒ ዓይኖም ይሪኦም ነበርኩ። እቶም ቆልዑ ኣብ ፈለማ ይመቕሉኒ እኳ እንተነበሩ፣ ደሓር ግን በዚሕዎም ግዲ ኮይኑ ካባይ ርሒቖም ኮፍ ክብሉ ጀመሩ። ኣብ ቤት ትምህርቲ ኸኣ ተነጽሎ ገጠመኒ። ኣነ እታ ኣብ ርእሳ ቁማል ዝወረርዋ ቅዳድ ዲቪዛ ጌራ እትመጽእ፣ ጠዓሞት ዘይብላ፣ ናይ ገዛ ዕዮ ዘይትሰርሕ ሰነፍ ተማሃሪት ብምንባረይ ኩሉ ክጸልኣኒ ጀመረ። ብፍላይ ሓደ እዋን ኣብ ቤት ትምህርቲ 0 ካብ 10 ምስ ኣምጻኹ፣ እቲ መምህር ነጥበይ ንኹሎም ተማሃሮ ስለ ዝነገረለይ መስሓቕን መመሰልን ኮይነ ነይረ። እቲ ዝገርም ግን ንኹነታተይ ተዓዚቡ፣ ኩነታት መነባብሮይን ኣተሓሕዛይን ተገዲሱ ዝሓተኒ መምህር ዘይምንባሩ እዩ። ብዝኾነ ብኸምዚ ዓይነት ህይወት ፍርቂ ዓመት ሓለፈ እሞ፣ ድሕሪ ናይ ፍርቂ ዓመት ፈተና ናይ ወለዲ ምፍራም ኣኸለ። ሰይቲ ሓወቦይ ንወላዲተይ ወይ ንወላድየይ ወኪላ ክትፍርመለይ ከደት። እቲ መምህር ኣዝየ ሰነፍ ተመሃሪት ምዃነይን ካብ 64 ተመሃሮ ናይቲ ክፍሊ መበል 64 ጨራ ተርታ ከም ዝወጻእኹ ግልጽ ኣቢሉ ነገራ። ሰይቲ ሓወቦይ ነዚ ምስ ሰምዐት ክሳብ ገዛ ወሲዳ እትቕጥቅጠኒ ኣዝያ ተሃዊኻ። ነብሳ ስለ ዝሃወጻ ኸኣ ኣብቲ ቅድሚ መምህር ንጸጉረይ ሒዛ ክትነጽየኒ ጀመረት። መምህር ሰንቢዱ ንሰይቲ ሓወቦይ ተቖጥዓ። ንሕና እኮ ክትመኽርኣ፣ ከተጽንዕ ክትሕግዝኣ እምበር ከምዚ ክትገብራ ኣይኮናን ጸዊዕናክን ምስ በላ ቁሩብ ድእ በለት። ናብ ገዛ ምስ ተመለስና ስርሐይ ከተርእየኒ ምዃና ግን እናፈከረትለይ ናብ ገዛ ተመለስና። ገና ነጸላኣ ከየቐመጠት ከኣ ክትሰሃለኒ ጀመረት። ናይ ሽዑ መዓልቲ እዚ ክትብሎ ዘይትኽእል እዩ ነይሩ። ኣብ ህይወተይ እቲ ኣሰቃቒ መግረፍትን ሕሱም መቕጻዕትን ዝረኣኹሉ ዕለት እዩ ነይሩ። ሰይቲ ሓወቦይ ካባይ እንታይ ትጽበ ከም ዝነበረት ኣይፈልጥን፣ ድሕሪ ምፍራም ናይ ቤት ትምህርቲ ናብ ነብሪ እያ ተቐይራትኒ። ሕርቃና መስሓሊ ገለ ክትገብር ግድን ኮይኑ ስለ ዝተረኣያ ኸኣ ኣብታ ዕለት በርበረ ዓጠነትኒ። በርበረ ምዕጣን ሎሚ ብቓላት ምግላጽ ከሸግረኒ እዩ። እንታይ እሞ ክብለኩም? ሞት ጥዒመያ ተመሊሰ። ኣዒንተይ ነጢረን ክወጻ፣ ትንፋሰይ ክዕጾ ይፍለጠኒ ነይሩ። ኡይ ክብል ይፍትን እሞ ኣፈይ እንተኸፊተዮ ኩሉ በርበረ ናብ ሳምቡኦይ ስለ ዝበጽሕ ዕግት ይብል እሞ ክጽመም ይፍትን፣ ግን ከኣ ኣይክእልን። ሓደ ሓደ እዋን ሞት ጥዕምቲ እያ። ተመኒኻ ዘይትረኽበላ እዋን እውን ኣሎ። ዓቕለይ ክሳብ ዝጽንቅቕ ቅጥቅጥ ምስ ኣበለትኒ፣ ኣነ እውን ሕርቃነይ ሰማይ ዓረገ እሞ ድሕሪ መቕጻዕቲ ኣፈይ መሊኤ፣ "ንስኺ ኣደይ ኣይኮንክን፣ ድሕሪ ሕጂ ከይትትንክፍኒ፣ ናብ ኣቦይ ስደድኒ" ኢለ ኣብ ገጻ መለስኩላ። ሰይቲ ሓወቦይ ቀርና ተኺላ መሊሳ ናባይ ገጻ ክትጥሕረኒ ቀረበት። እንተኾነ ሃዲመ ናብ እንዳ ኣደይ ግደይ ጎረበትና ተዓቖብኩ። ንሰን ኩነታተይን ኩነታት መቕጻዕተይን ምስ ተዓዘባ ንሰይቲ ሓወቦይ ተቖጥዓኣ። "ጓል ሰብ ክትቀትሊ? እንተ ኸቢዳትኪ ናብ ኣቦኣ ዘይትሰድያ" ኢለን ገናሓኣ። ነታ ለይቲ ምስአን ክሓድር ድማ ገበራ። እተን ሰበይቲ ንሰን ብኻ ሰይቲ ሓወቦይ ኮይነን ክብል እየ ተመነየን። ጽቡቕ ምሸት ኣምስየ ብሰላም በጥ ኢለ ሓደርኩ። ሰይቲ ሓወቦይ ሕርቃና ምስ ዝሓለ ኸኣ ንጽባሒቱ ንገዛ ተመለስኩ። በዓል ልደት ቀሪቡ ስለ ዝነበረ፣ ኣቦይ እውን ናፊቑኒ ስለ ዝነበረ ይመስለኒ ናብ ኣስመራ ክርእየኒ መጸ። ኣቦይ ምስ ረኣኽዎ ዝነባዕክዎ ንብዓት እዚ ክበሃል ኣይከኣልን። "ካብዛ እግርኻ ኣይተርፍን፣ ክትከይድ ከለኻ ሓደራኻ ኣብዛ ገዛ ገዲፍካኒ ከይትኸይድ" በልክዎ። እቲ ዝወረደኒ ኩሉ መከራ ኣዘንተኹሉ። ኣቦይ ግን ምስ ሰይቲ ሓወቦይ ክዛረብ ኣይመረጸን። ምስ ሓዉ ግን ብዛዕባ እቲ ኩነታት ተመያየጡ። ሓወቦይ ከኣ ዝፈልጦ ከም ዘይነበረን ድሕሪ ሕጂ ግን ባዕሉ ጓል ሓዉ ክከታተል ምዃኑ ዝኾነ ነገር ከም ዘይፍጠር ቃል ኣተወሉ። ኣቦይ ቅልል በሎ። ኣነ ኸኣ ነገር ቆልዓ ድሕሪ ሕጂ ሓወቦይ ክዘርየለይ እዩ ኢለ ተስፋ ገበርኩ። ኣቦይ ንበይነይ ገይሩ "ኣጆኺ ክሓልፈልና ቀሪቡ እዩ፣ ንገዛ ክትምለሲ ኢኺ" እናበለ ስለ ዘጸናንዓኒ ይመስለኒ በቃ ሞራል ገበርኩ። ኣቦይ ድሕሪ ልደት ንዓዱ ምስ ተመልሰ እውን ኣነ ኣብ ኣስመራ ምንባረይ ቀጸልኩ። ናብራ ሕጂ እውን ብዙሕ ኣይተቐየረትን። እቲ ከድሕነኒ ወይ ክዘርየለይ ኢለ ዝሓሰብክዎ ሓወቦይ ህይወተይ ኣይዓጠጦን። ንሱ ኩለንትንኡ ንመስተ እምበር ንሰብ ኣይተፈጥረን። ንስራሕ ይወፍር፣ ሰኺሩ ይምለስ። በቃ እዚኣ እያ ህይወቱ። ነገራት ምስ ተደጋገመ ግዲ ትለምዶ ኾንካ፣ ኣነ እውን በቃ ነቲ ዝነበረ ከቢድ ህይወት ተለማመድክዎ። ኣብቲ ገዛ ሕልፍ ክብል ድርዕ፣ ጽፍዕ፣ ምንጭጭ ከብሉን እንከለዉ ከም ዝቅቡል ወሰድክዎ። ጎረባብትና ግን ንሰይቲ ሓወቦይ ክሓሚኣ ጀመራ። ሓደ መዓልቲ ግን መስጣ እዛ ቆልዓ ክወርዳ እዩ፣ ጨካን ፍጥረትን ካልእን እናበላ የዕልላላ ነበራ። ሓደ ሓደ እዋን ኣደ ጊደይ ሕብእ ኣቢለን ናይ ትምህርቲ ጠዓሞት ኣብ ቦርሳይ ይውትፋለይ ነበራ። ገሊኤን ከኣ ናብ ገዘአን ተላኢኸ ምስ ከድኩ ጥሜት ከይህልወኒ ስለ ዝሰግኣ መግቢ ይቕርባለይ ነበራ። ብሓቂ ኸኣ ጥሜት ነይሩኒ እዩ። መኣዲ ምስ ተቐረብና ኣብ መንጎ መኣዲ ሓፍ ሓፍ እናበልኩ ዝለኣኽ ኣነ እየ ነይረ። ሓደ ሓደ እዋንስ ወረ ተንስኢ ይኣኽለኪ፣ ጓል ክንድዚ ኣይትበልዕን እያ ዝበሃለሉ እዋን ነይሩ። ሻሂ ዝበሃል እሞ ጣዕሙ ኣይፈልጦን እየ። ከፍልሕ እምበር ክሰቲ ኣይፍቀደንን እዩ ነይሩ። ከምዚ እናበልኩ መቸም ወዲ ሰብ ሓያል እዩ። ብዙሕ ኣሰቃቒ ህይወት እናሕለፍኩ ኣብ ሓደ ክፍሊ ክልተ ግዜ እናተረፍኩ ክሳብ ጓል 15 ዓመት ዝኸውን ምስ እንዳ ሓወቦይ ተቐመጥኩ። ዕድመይ እናወሰኸ ምስ መጸ ኸኣ እቲ ዝነበረ ናይ ስራሕ ገዛ ሓላፍነት እናወሰኸ እቲ ምቁጽጻር እናዛየደ መጸ። ቀደም ብቁልዕነተይ ደገ ወፂአ ክጻወት ይፍቀደኒ ነበረን። ካብ ጓል 15 ዓመት ከኣ ምስ ዝኾነ ኣንጻር ጾታ ሰላምታ እውን ይኹን ክለዋወጥ ተኣገድኩ። ኩሉ ምእታወይን መውጻእየይን ኣብ ትሕቲ ከቢድ ሓለዋ ኾነ። ከም ገለ ምስ ደቂ መማህርተይ ኣብ መንገዲ እንተተራእየ፣ ሰይቲ ሓወቦይ፣ ኣንቲ ዕብዲ ስነ ስርዓት ግበሪ፣ ኣነ ከምዚ ዓይነት ስድነት ክርኢ ኣይደልን እየ። ኣደብ ግበሪ ከይተፅርፍና፣ ናትኪ ከይኣኽለና ድቓላኺ ኸኣ ከይተምፀልና። ቅርስስቲ ፍጥረት ለካሚት ወላዲታ ትብለኒ ነበረት። ሓደ ዕለት ግን ኣብ ድቃስ እንከለኹ ሓደ ሓሳብ መጻኒ። ግናይ ሓሳብ ግን ከኣ ዘዋፅኣኒ መሰለኒ። ንጽባሒቱ ከተግብሮ ኸኣ ምስ ነፍሰይ ቃል ኣተኹ። እዚ ሓሳብ ኣዝዩ ሓደገኛ ወይ ናይ መጨረሻ ውሳነ እኳ እንተኾነ ከተግብሮ ከም ዘለኒ ግን ሙሉእ ብሙሉእ ምስ ነፍሰይ።